ከም ፍሪድሪሽ ሜርዝ ኣብ ልዕሊ ስደተኛታት ዘሎ ኣረኣእያ ከም ኩላትና ንዕዘቦ ዘለና ብጣዕሚ ኔጋቲቭ እዩ ማለት እዩ። ጥርናፈ ስድራ ቤት ንገብር ዘለና ብፍላይ ኣንስትና ኣብ ኡጋንዳ ዝርከባ ማለት እዩ። ኣብ ዝሓፀረ ግዜ ዓቕሚ እንድሕር ሃልዩ ናብ ዝተፈላለዩ ቦታታት ክንውዝዐን ክንክእል ኣለና። ስለምንታይ ካብ ወርሒ 3 ምርጫ ናይ ጀርመን ክካየድ እዩ። ድሕሪ ወርሒ 3 ናይ ጀርመን ምርጫ ምክያዱ ድማ ፍሪድሪሽ ሜርዝ ድምፂ ሒዝዎ ዘሎ ኩላትና ንሪኢ ኣለና። ኣዝዩ ዝዓበየ ድምፂ ናይ CDU ማለት እዩ። ንኦላፍ ሾልስ ከዓ ዓቢ ተፈለጥታት ኣሎ። ምስ ናይ ኤነርጂ ፕራይስ ከምኡ ድማ ናይ ሚግራሲዮንስ ፖለቲክስ ዝተተሓሓዘ ብዙሕ ካብ ኦላፍ ሾልስ ዘብንፅ ድምፅታት ረኺቡ ኣሎ። ክሳብ ሕጂ ኣብ ዝኩለ ዝተገበረ ናይ ቡንደስላንድ ምርጫታት እዚ ከዓኒ ኣብቲ ጥርናፈ ስድራ ቤት ከምኡ ድማ እቲ ንጀርመን ክኣቱ ዝደሊ ሰብ ሕጂ ኣዝዩ ዓቢ ጽልዋ ኣለዎ። ከም ናቱ ውፅኢት ድማ ጌና እቲ ናይ ምርጫታት ጉዳይ ከይተወድኡ እንከሎ ኣብ ካምፓላ ካብ ወርሒ 2 ክሳብ ወርሒ 6 ን42 ሰባት ቆፀራ ሂቦም ኣለዉ። እዚ ቆፀራ ካብ ዝወሃብ ዘሎ ወርሒ 8 2024 ዝኣተው ናይ ወርሒ 9 ቆፀራ ክሳብ ሕጂ ኣይወፅን ዘሎ እሞ እዚ ናይ ወርሒ 9፣ 10፣ 11፣ 12 ብሕጂ እዩ ክወፅእ። ናይ ወርሒ 8 ጥራይ ዝተዋሃባ እተን ኣርባዕተ መዓልቲ ቀዳሞት ወርሒ 8 ዕለት 27፣ 8፣ 9፣ ዕለት 30 እዚአን ክሳብ ሕጂ ይወፅእ ኣለዋ። እሞ ክሳብ ወርሒ 6 ከዓ ንዘርጊሖም ኣለዉ። 42 ሰብ ኣብ ወርሒ 8 ሰብ ወስዱ ኣለዉ። ኩላትና ነዚ ጉዳይ ከም ዝንከታተሎ ዘለና ቀሲልና ንተዓዘቦ። ብሓፈሻ ግን ኣነ ክብሎ ደልየ ዘለኹ ኣብ ናይሮቢ ከምኡ ድማ ኣብ ኪጋሊ ከምኡ ከዓኒ ብካልኦት ሚድል ኢስት ካውንትሪስ ኣዝዩ ሰፊሕ ዝኾነ ናይ ቆፀላ ዕድላት ይህቡ ኣለዉ ማለት እዩ። ኩላትና ክንጥቀመሉ ኣለና። እዚ ኣብ ካምፓላ ኮፍ ኢልና ተፀቢና ነምፅኦ ለውጢ ስለ ዘየለ ኩላትና ጉዕዞና ክንፈልጥ ክንክእል ኣለና ማለት እዩ። ናይ ወርሒ 8 ቆፀራታት ወፂኡ ናይ ወርሒ 9 ስቲል ኣይጀመርናን ዘለና 2024። ስለዚ ናይ 2025 ክሳብ ወርሒ 6 ቆፀራ ተዋሂቡ ኣሎ። እዚኣ ማለት ካልኣይቲ ሓበሬታ ኣብ ኩላትኩም ኣብ ካምፓላ ዘለኹም ሓድሽ ሓበሬታ ውፂኡ ኣሎ ማለት እዩ። ብጀካ እቲኦም ናይ ዜግነት ናይ ጀርመን ዝሓዝኩምን ናይ 3 ዓመት ዘለኩምን እቲኦም ሱብሲዲየር ሹት ዘለኩም ኣብ ካምፓላ ኣብ ውሽጢ 4 ወርሒ ቆፀራ ክህብኹም ፕሮሚስ ኣትዮም ኣለዎ ማለት እዩ። እዚ ከዓኒ ምስቲ ትማሊ ቀዳም ዝነበረ ሓድሽ ሓበሬታ ዝተተሓሓዘ እዩ። ስለዚ እቲኦም ናይ ፖለቲካ ዘይኮነ ናይ ሱብሲዲየር ሹት ዕቑባ ዝተዋሃበኩም ንኬንያ ይኹን ናብ ካልእ ዓድታት ምኻድ ኣየድልየኩምን እዩ። ብፍላይ ንድሕር ቋንቋ ዘይተምሃራ ኮይነን ኣብ 4 ወርሒ ክሳብ 5 ወርሒ ቆፀራ ክህበኩም ፕሮሚስ ኣትልኩም ኣሎ እዚ ኤምባሲ ማለት። ስለምንታይ ኣብ ዝሓለፈ ግዜ ዝያዳ ተወፂዕኩም ስለ ዝነበርኩም እዞም ዜግነት ዝሓዝኩምን ኣነስኹም ትራቨል ይኹን ናይ ኤርትራ ዶኩመንት ፓስፖርት ብዘየገድስ ትራቨል ዶኩመንት ብዘየገድስ ንናይሮቢ ብቐጥታ ክትገብሩ ትኽእሉ ኢኹም። እቲ ቅድሚ ሕጂ ተባሂሉ ዝነበረ ናይ ኣብኡ ኬድካ ናይ ምቕማጥ እውን ንትራቨል ዶኩመንት ዘለዎን ኣብ ውሽጢ 2 ወርሒ ኢንተርቪው ገይረን ክምለሳ ከም ዝኽእላ ተነጊሩ ኣሎ ማለት እዩ። ስለዚ እዚ ዕድላት እዚ ንጥቀመሉ ንሕና ከዓኒ ሓገዝ ክንገብር ኢና ማለት ኣብ ወርሒ 2 ቅድሚ ምርጫ ናይ ጀርመን ምክያዱ ኣብ ወርሒ 2 ኢንተርቪው ክገብሩ ዝደለዩ ሰባት ካብ 850 ናብ 650 ዋጋ ዲስካውንት ጌርና ኣለና። ኮምፕሊት ትራንስፖርት ብምሉኡ ምስ ናይ ኢንተርቪው ገለመልታት ማለት ምስ ቪዛ ካብ 850 ናብ 650 ኣውሪድና ኣለና። ትራቨል ዶኩመንት ዘለኩም ከዓኒ ካብ 1000 ቅርሺ ናብ 750 ኣውሪድና ኣለና። ነዚ ዕድል እዚ ክትጥቀምሉ ኣለኩም። እዚ 750 ንብሎ ዘለና ከምኡ እውን 650 ንብሎ ዘለና ከዓኒ ኩሉ ዘጠቓለለ እዩ። እቲ ኢንተርቪው፣ ትራንስፖርት ክሳብ ኣብቲ ዓዲ ኣትየን ኩሉ ሙሉ ዘድልየን ማለት እዩ። ጥራይ ቀለበንን እታ ናይ ቪዛ 1000 ቅርሺ ንሰዱለን ንስኹም ማለት እታ ናይ ቪዛ 100 ቅርሺ ንሰዱለን ንስኹም ማለት እዩ። ስለዚ ብከባቢ 750 ዶላር ብምሉኡ ክትውድኡ ትኽእሉ ኢኹም። ከምዚ ክንገብር ዘገደደና ከዓኒ ነቲ ሰብ ዕድል ንክጥቀመሉ ኢልና ዝገበርናዮ ነገር እዩ። ከም ዝትዕዘብዎ ዘለኹም ኩሉ ኣብ ሃገረ ጀርመን ኣብ ሰዓት እዚ ብብዝሒ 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 ሰብ ተጨኒቑ ኣሎ። ብፍላይ እዞም ሓደሽቲ 2023 2024 ዝተመርዓኹም ብሰንኪ ሕፅረት ፓስፖርት ወይ ትራቨል ዶኩመንት ክሳብ ሕጂ ፕሮሰስኩም ዘይጀመርኩም ማለት እዩ። እዚ ናይ ምርጫ ኩነታት ኣጋጢሙ እዚ ነገር እዚ ከይመፀ እንከሎ እቶም ወረቓቕትኩም ዝሓዝኩም ብጉያ ጉያ ኣቐልጢፍኩም ኣብ ኬንያ ኬድኩም ወረቓቕትኩም ከተእትዉ እቲኦም ወረቐት ዘለኩም፣ እቶም ወረቐት ዘይብልኩም ከዓኒ ልክዕ ወረቐትኩም ዝሓዝኩም እንተስ ንናይሮቢ ድዩ እንተስ ንኪጋሊ ሩዋንዳ ማለት እዩ ኣነስኹም ክትሰድወን እዚኣ ኣነ ይምሕፀነኩም ማለት እዩ። ካልእ ዝኾነ ሕቶ እንድሕር ሃልይኩም ብቁፅሪ ቴሌፎንና ክትረኽቡና ትኽእሉ ኢኹም። እዚ ጌርናዮ ዘለና ዓቢ ምጉዳል ዋጋ ከዓ ንክትጥቀምሉ ትኽእሉ ኢኹም ማለት እዩ። ስለዚ እቲ ኩላ ክንብላ ፀናሕና ኣብ ግምት እቲኹም ዝኾነ ካብኡ ተወሳኺ ሕቶ ምስ ዝህልወኩም ቁም ነገር ዘለዎ ሕቶ ልክዕ ቁፅሪ ቴሌፎንና ናይ ኩሉ ግዜ 256 70808 33 33 ረኽቡና። የቐንየልና።